ሰብነቱ ብዙሕ ነጠብጣብ ዘለዎ ሰደቓ ስእሊ እዩ ዝመስል። ካብ ጽፍሪ እግሩ ክሳብ ጸጉሪ ርእሱ ዘይሃስስ ኣሰራት ኣለዎ። እታ ቅርጺ ዝቐየረት የማነይቲ ኢዱ ኣብ ምስጓም ዘዝብልኦ ኣእጋሩ እውን ከም ፍሉይ ማሕተም ተወቂጠን። እተን ብደገፍ መስምዒ ዝሰርሓ ኣእዛኑ ብዓውታ ክትሓትት የገድዳ። ክላሕ ሰርሳሪት ኣፍንጭኡን በሰላኡን ንዕትበት ኣጣምትኡ ዝያዳ ክብደት ትውስኸሉ። ብኹሉ ሸነኻት ዘይተተንከፈ ኣካላት የብሉን። ብመውጋእቲ፣ መውጋእቲ ስልማት መስዋእቲ ገዝሚ ሃገር ስለ ዝነበረ፣ እቲ ተግባር ይደጋገም ኣብ ተጋዳላይ ተስፋማርያም በይን። ኣብ ቃልሲ ንሓርነት ብኽልተ እግሪ ወፊሩ ብሓደ እግሪ ወይ እውን ብዘይ እግሪ ይተርፍ። ወናኒ ክልተ የዕንቲ ዝነበረ በዓል ሓንቲ ወይ ተመራሒ ይቕየር። ቀዳማይ ቁስሊ መውጋእቲ ከይጠመመ ክልተን ሰለስተን መውጋእቲ ምድራብ ንቡር ነበረ። ኢንፊዥን በቲኹ ናብ ዓውደ ግንባር ዝጎይይ፣ ንመውጋእቲ ብመውጋእቲ ዘብሪ እዩ ነይሩ ተጋዳላይ። ሓደ ካብኦም ድማ እዩ ነይሩ ተጋዳላይ ተስፋማርያም በይን። ዳርጋ ተደጋጋሚ ኣብ ዝኣተናያ ኲናትሲ፣ ከይተወገስ ኣይወፅን እዩ ነይሩ ማለት ኩሉ እቲ ሓይሊ ወሳኝ ዝኾነሉ። ኣነ ተን ቀንዲ እቲ ናቱ ዝዝክረን እዘን ክልተ መንገብገቡ እዚኣተን፣ እዘን ክልተ ምናቱ እዚአን ዳርጋ ንድሕሪት ከምዚ ዓይነት ኢለን ተጠውየን ተጠሊዐን እተን ዝተሃሰየለን ንሰን እየን ነይረን ማለት እዩ። ካብ ኲናት ኣዕሪፍና ኣይንፈልጥን ኢና። ሕጂ እቶም ድመፁ ዝነበሩ ገርሞም ነይሩ። ሰለስተ ንኣሽቱ መፂኦምና ካብቲ ከባቢ ሲ ሰለስተ ተዓሊሞም እንድዮም ምሳና ምሳይ መፂኦም ሲ፣ "ዋእ፣ ሰብ ድዩ?" ኢሉኒ እቲ ቆልዓ። ተሰዊኡ ከማን ክብሮም ይብሎ፣ "ሰብ ድዩ?" ኢሉኒ። "ኢሂ" ኢለዮ። "ዋእ፣ ይውጋእ። ቅድሚኡን ድሕሪኡን ከኣ ይስውኡ። እሱ ከኣ ይውጋእ። ሰሙን ከይገበረ ምለስ። ስለዚስ እንታይ እዩ ናይዚ ወዲ እዚ?" ሕጂ ኣብቲ ሰራዊት፣ ኣብቲ ሓደሽቲ ደምጻልና ነበረ ናይ ጋቶሲ ዝዓበየ ዝና ማለት እዩ። ነቲ ቃልስስ ዝዓበየ ኣብነት ኾኑ ነይሮም በዓል ጋቶ ማለት እዩ። ንዝክረን መውጋእቱ ኣብ ማዕሚደ፣ እግሩ ተወጊኡ፣ ከቢድ ዝኾነ መውጋእቲ ነይሩ እግሩ። ክልቲኡ ከም ዝብለካ መስበርቲ ዓጽሚ ነይሩ ዘይነበሮን ብዙሕ ኣረጋግጻን፣ ግን ቀልጢፉ ታሽምታት መጺኡ። ካልእ ኣብ ራብዓይ ወራር፣ ሓሙሻይ ወራር፣ ራብዓይ ወራር ይመስለኒ ርእሱ ተሃሪሙ ነይሩ። እዚአን እተን ከበድቲ ዝዝክረን። ብድሕሪኡ ናብቲ ክፍልታት ኣሃዱ ስለ ዝነበርኩ፣ ምስ ኣብቲ ታሽምታት ሓይልታት እዩ ነይሩ እሱ። ተወጊኡ ክመጽእ ከሎ ሓውዩ ክኸይድ ክብሉና ጥራሕ ኢና ንሰምዕ። ገድሊ ዝፈጠሮ ክብርታት እዩ ምስጢር ዓወት ዝብል። ንሰውራዊ መንነት ልዑል ብጻይነትን በሪኽ ተወፋይነትን ወሊድዎ። ድምር ናይ ኩሎም ክብርታት፣ ኣተሓሳስባታት፣ ነቲ ኣይከኣልን እዩ ዝበሃል ቃልሲ ህዝቢ ኤርትራ ከም ዝከኣል፣ ነቲ ኣይምለስን እዩ ዝበሃል ዝነበረ ሕቶታት ፍትሒ ብቑዕን ዘየዳግምን መልሲ ሓርነት ብገዛእ ቅልጽሙ ረኺቡ። ነታ ኩል ግዜ እተንበልብል ባንዴራ ሓርነት ልዑል ዋጋን ብሉጻት ዜጋታትን ተኸፊሎሙላ። ብ1964 ኣብ ኣስመራ ጎዳይፍ ተወሊዱ ዝዓበየ ተጋዳላይ ሃብተማርያም በይን፣ ካብቶም ኣንጊሆም ናብ ገድሊ ኤርትራ ዝወፈሩ ኣፍለ መንእሰያት እዩ። ቅድሚኡ ወለዱ ኣቶ በይን ተስፋጋብርን ወይዘሮ ለተሚካኤል ኣስፋሃን ካብ ዘፍረይዎም ውሉዳት ሰለስተ ናብ ገድሊ ኤርትራ ተሰሊፎም ነበሩ። እታ ብንግድን ምርባሕ ከብትን ናብራ ትመርሕ ስድራ፣ ነቲ ተምሃራይ ሓምሻይ ክፍሊ ዝነበረ ኣሰር ኣሕዋቱ ክስዕብ ኣይተጸበየትን። ክሳብ ናብ ሜዳ ኤርትራ ተጸንቢሩ ዝብል ወረ ትረክብ እውን ከብዳ ክትሓቁፍ ግድን ነበረ። እቲ እዋን ግን ናይ ገዛእ ርእሱ ፍሉይ መልክዕ ዝነበሮ መድረኽ እዩ። በብቑሩብ ሰብን መሬትን ሓራ ብምውጻእ ምትሓዝ ከተማታት ይብሰር ነበረ። 1977። 77። 77 ዓመተ ምህረት እዩ ወዲ። ክኸይድ ከለኹ በዚ እየ ከይደ። ዓንሰባ ደቂ ሻሓይ። ብዓንሰባ ደቂ ሻሓይ ኣጋጣሚ ጀብሃ ተቐቢሎምና። ግፍጥ ግፍጥ ኣቢሎም ወስዱ ስለ ዝነበሩ ሽዑ ምስኦም ተገፊጠ እየ ከይደ ኣነ። ኣብ ታዕሊም ምስ ኣተና ግን ንእሽተይ ተባሂለ ወፂአ ነይረ። ዓረብ ክመሃር፣ ካልእ ክትመሃር ተባሂለ። ኣነ ኣፈጨው ኢለ ሽዑ ተመሊሰ ንህዝባዊ ግንባር ከይደ። ቤት ትምህርቲ ሰውራ እየ ተባሂለ ነይረ። ኣብ ቤት ትምህርቲ ሰውራ ምስ ተባሃልኩ፣ ምስ ንኣሽቱ ቆልዑ ኣይከውንን እየ ተባሂለ፣ ክቕጻዕ ተሓሲበ፣ ከብል ተሓሲበ፣ ኣይተማሃርኩን። ሽዑ ንዓራርብ ከይደ ተዓሊመ፣ ኣብ ዓራርብ ተዓሊመ ሽዑ ተመዲበ ማለት እዩ። ክንምደብ ምስ በልና እንዳ መን 61 ኢና ተባሂልና ነይርና። እንዳ 61 ባጽዕ የጥቅዑ ስለ ዝነበሩ፣ እንዳ 70 ከለዉ ኣብ ባጽዕ መጥቃዕቲ ምስ በሉ፣ ምስኦም እዮም ተመዲብና ነይርና። እንዳ ሸሞንተ ትበሃል በርጌድ ስለ ዝነበረካ ግን፣ እዚ ኣብኡ ስለ ዝተሃሰየት፣ እዞም ካብ ታዕሊም መጺእና ዝተመደብና እንዳ 70፣ ካብ እንዳ 70 እንዳ ሸሞንተ ኣቲና። ተጋዳላይ ተስፋማርያም በይን በታ በኹርን ስዉእ ሓዉን ብዘልገበሉ ቅጽል ስም እዩ ዝጽዋዕ። ፈታው ጸባ ስለ ዝነበረ ጋቶ ዝብል ሳጓ ጠቢቓቶ። ገድላዊ ተመክሮ ምሉእ ብምሉእ ምስ ዓውደ ውግእ ኮይኑ ምስ መውጋእትን እዩ ዝተኣሳሰር። ቅልጡፍን ንጡፍን ዝኾነ ጋቶ ኣብ ታሪኻዊ እምባታት ሳሕል ካብ ዝኽርታት ብጾቱ ዘይክወል ተግባራት ነበሮ። ተጋዳላይ ተወልደ መድህን ሰረቐ ካብ ቀዳሞት መጋድልቱ እዩ። ኣብ ሓደ ብርጌድ እውን ነበሩ። ምስ ጋቶ ካብ ብንኣሽቱና ኢና ንፋለጥ። ኣብ 79 ገጽና ኢና ንፋለጥ። እቲ ዝነበርናሉ ኣሃዱሲ ኣብ እቲ ህይወትሲ ኣብ ፍሉይ ዝነበረ ታሽምታት እዩ ነይሩ። ምኽንያቱ፣ ካብ ብሪጌድ ሸሞንተ ምስ ከድና ንሕና ሓንቲ ጋንታ፣ ገለብ ትበሃል ቦጦሎኒ ኢና ኣቑምና። ካብ ውድብ ዝቖማ ነይረን ኣብ ዕላ በረድ ኢና ኣቑምና። ኣብኡ ኢና ንፋለጥ፣ ኣብ ገለብ ትበሃል ኣሃዱ። ኣብዚ ንኣሽቱ ስለ ዝነበርና ኣብኡ ብሓንሳብ ነይርና። ካብኡ ምዝላቕ ኮይኑ፣ ምዝላቕ ናይ ኲናት ከቢድ ዝኾነ ኲናታት ነይሩ። መጀመርታ፣ ኣብ ማዕሚደ ተዋጊኡ፣ ከቢድ መውጋእቲ ተዋጊኡ። ኣይጸንሐን፣ ከምዚ ክብልዎ ዝጸንሑ ናይ ጋቶ ታሽሙ፣ ተወጊእካ ምምጻእ ጥራሕ እዩ። ከምቲ ናይ ካልእ ታሽምታት ኣይኮነን። ከም ባህሪኡ፣ ቁስሉ ባዕሉ እዩ ዘሕውዮ፣ ዋላ ሕክምና እዩ ዘሕውዮ፣ ይገርመካ እዩ። ንዝኾነ ይኹን ታሽምታት ክገርሞ እዩ፣ ቀልጢፉ እዩ ዝምለስ ካብ ታሽሙ። ብድሕሪኡ ከይድና፣ ደሓር ኣብ ብሪጌድ 77 እታ ገለብ ትበሃል ኣሃዱ፣ ምስ ታሽሙ ምስ ኮነት ኣብ ብሪጌድ 77 ኢና ኮይና። እታ 77 ተባሂላ ምስ እንዳ ሸሞንተ ተኸሊት ገይራ። ኣብኡ ብሓንሳእ ነይርና። ኣብ 1979 ኣብ ግንባር ናቕፋ ታባ ፈርኔሎ ፋልማይ ከቢድ መውጋእቲ ኣጋጢምዎ። ፋርኔሎ ከም ስሙ እሳት ዝከዓዎ ዝነበረ ታባ እዩ። ምስቶም መንጽሩ ዝነበሩ ኣሃዱታት ወተሃደራዊ ስርዓት ኢትዮጵያ ብኣዝዩ ቀጢን መስመር ዝፈልይን ብዘይ ዕረፍቲ ቦምባታት ዝዘንቦን ከባቢ ከቢድ መውጋእቲ ኣጓኒፍዎ። እቲ ፍጻሜ ናይ ሞትን ሕየትን ነበረ። ተጋዳላይ ተስፋጋብር በርሀ ኣብ ግንባር ናቕፋ ብሓባር ምስኡ ነዊሕ ዝተጋደለ እዩ። ምናልባት፣ እታ ናይ መጀመርያ እታ ኣብ ውግእ ምስ ጋቶ ዝተራኸብናላ፣ ካብዚ ግርግር ዝበሃል ኣዝሊቕና ንበዓል ኣፍንጫ ገለ መለ ገለ ዝብልዎ ነይሩ ማለት እዩ፣ ናብ በዓል ፈርኔሎ፣ ናብኡ ናብቲ ናይ ቀደም ዕርድና ምስ ተመለስና፣ ካልኣይ ወርሒ ናይ ሻድሻይ ወራር፣ ሰለስተ ወርሒ ተኻይዱ ነይሩ። ኣብቲ ካልኣይ ወርሒ ኣብዚኣ እያ ናታ ቀንዲ ኣብ ውግእ ናይ ኣፍንጫ ንራኸብ ምስ ጋቶ ማለት ብኲናት ማለት እዩ። ንሽዑ ደሓን ብዙሕ ክስታይ መውጋእቲ ይነበሮን። ደሓር ኣብ ሰላሕታ ወራር ከምኡ ብርቱዕ መውጋእቲ ኣጋጢምዎ ነይሩ ማለት እዩ። ኮታ ኣብ ዝኣተዎ ቦታ፣ መውጋእቲ ከየጋጠሞ ወፂኡ ኣይፈልጥን እዩ። ሓንሳብ እግሩ መብዛሕትኡ ኣብዚ ምናቱ ገለመለ ኢዳው እዩ ዝስበር ነይሩ። መስመርቲ ናይ ኢዳው፣ መስመርቲ ናይ መላግቦታት ናይ ምናት ከምዚ ዓይነት እዩ እቲ ዘጋጥሞ ነይሩ ማለት እዩ። ምናልባት ኣነ እቲ ቀንዲ ናቱ ዝዝከረኒ ከቶስ ከከይሓወየ ካብ ሕክምና ናብ ኣሃዱ ምለስ መራሕ ሓይሊ ይመልሶ፣ ኣብኡ ዳዕዋ ገብር፣ ኣነ ክኣቱ የብል፣ ከምዚ ዓይነት ብኸምኡ ፍሉጥ እዩ ነይሩ እቲ ቦጦሎኒ ምሉእ። ድሕሪ ስትራተጅያዊ ምዝላቕ ካብ ምክልኻል ናብ ጸረ መጥቃዕትን ተበግሶ መጥቃዕትን እዩ ተሰጊሩ። 1980 እቶም ጽኑዓትን ኣጽናዕትን ግንባራት ሳሕል ንተደራራብን ውሕጅን ወራራት ኣሕሊፎም ዓቕሚ ወተሃደራዊ ስርዓት ኢትዮጵያ ኣድኪሞም ሚዛን ሓይሊ ቀይሮም ናብ ካልእ መልክዕ ስልቲ ኲናት ኣብ ዝሰገሩሉ፣ ተጋዳላይ ተስፋማርያም በይን ኣብ ግንባር ሓልሓል ኣብ ዝተኻየደ ውግእ ከባቢ ምሕኩልቲ ጎድኑ ተሃርመ። ካብ ዝወደቖ ብጾቱ ኣልዒሎም ኣውጽእዎ። ሕክምና በጺሑ እኹል ረድኤት ረኺቡ፣ ግን ገና ፍቓድ ሓኪም ከይረኸበ ናብቲ ኣሃዱ ተመልሰ። ፋሚሊ ምስ መን ንቆም ኣለና ሕጂ? እዛ እንዳ ሸሞንተ ትበሃል ነበረልካ፣ በርጌድ ሸሞንተ ትበሃለልካ ነበረት። ናብ 77 ቆይማ። 77 ተባሂልና ኣነ ሳልሰይቲ ቦጦሎኒ ተመዲመ ከም ንእሽተይ መጠን ማለት እዩ። ንፈለማ እዋን ማህረምተይ ሕጂ ኣብታ ድብለካ ምስ ቆምኩ ኣብ ናቕፋ እዛ ፈለማ ናይ ርእሲ ማህረምቲ ተጋጥመኒ። ፈለማ ብንእሽቶ ከለኹ ታረምኳ ማለት እዩ። በዚኣ ተባሂለ ሕክምና ናቕፋ ምስ ተመለስኩ ማህረምቲ ስለ ዘየበልኩ ሃዲመ ናብ ኣሃዱ ይምለስ። ካብ ኣሃደይ መሊሰ ተቐጺዐ ናብታ ሕክምና ይምለስ። መሊሰ ኸኣ ሃዲመ ኸኣ ተቐጺዐ ይምለስ። ናይ መወዳእታ ሓኪም የጠንቅቐኒ። ሕራይ ኢለ ሓደ ሰለስተ መዓልቲ ኣርባዕተ ምስ ገበርኩ ሓወይ ኢለ ሃዲመ ከይደ ግድፎ ተባሂለ ኣቢለ ምስ እንዳ ሸሞንተ። ካብዛ 77፣ ካብ 77 በርጌድ ዝብለካ ዘለኹ ኣይተፈለኹን። ውግእ ድሕሪ ውግእ ኣብ ዝቕጽለሉ ዝነበረ ኩነት፣ 1981 ኣብ ርባ ዓንሰባ እውን ናይ ጥይት ማህረምቲ ከባቢ ቱሽቱሽ ኢዱ በስዓቶ። እቲ እዋን ቅልጡፍ ምዕባለ ዝነበሮ እዩ። ካብ ውግእ ሕድሕድ ምቅርራብ ሻድሻይ ወራር። ንዓለም ዘፍለጠ፣ ንሓንሳብን ንመወዳእታን ሰውራ ኤርትራ ክድምስስ ብእዉጅ መንገዲ ዝኣተወን ንሽዱሽተ ኣዋርሕ ኣብ ዝቐጸለ ወፍሪ ቀይሕ ኮኾብ፣ ተጋዳላይ ተስፋማርያም በይን እውን ኣብ ሰለፉ ተወግአ። መስበርቲ ዓጽሚ ስለ ዝነበሮ፣ ክብድ ዝበለ ቃንዛ ዝነበሮ ግዝያት እኳ እንተሕለፈ፣ ገና መራሕቱን ኣባላቱን ኣብ ሕክምና ኣሎ እናበልዎ፣ ኣብቲ ንሻድሻይ ወራር ለጊቡ ዝሰዓበ ሰላሕታ ወራር ኣርከበ። ኣብ ክልተ ቦታን ኣብ ክልተ ኣካላቱን መውጋእቲ ኣጋጠሞ። ኣብ ገልጠም ናይ ኢድ መስበርቲ፣ ኣብ ሓልሓል ከኣ ናይ እግሪ መስበርቲ ኣጓነፎ። ንዘጓነፎ ዝነበረ መውጋእቲ ብጾቱ ብኸምዚ ይዝክርዎ። ኣሁን እቲ መውጋእቲ ኣየቋረጸን። ኩሉ ሰብ ውጋእ እንድዩ፣ ጋቶ ግን ውጋእ ምለስ፣ ውጋእ ምለስ፣ ቀጻሊ ተሓሽምታ ስለ ዝነበረ፣ ኣብቲ ኣሃዱ ብኸምኡ እዩ ዝፍለጥ። ካልእ እውን፣ ፍልይ ዝበለ ምስ ጋቶ እንታይ ታሽሙ ነይርና፣ ኩዕሶ ንጻወት ነይርና ብሓንሳብ። ተጻወትቲ ኩዕሶ ኢና ነይርና፣ ኣልቲያና ብሓንቲ ታሽሙ ስለ ዝነበርና፣ ናይቲ ብርጌዳት። ስለዚ ብውግኡ ከሎ ይጻወት ነይሩ ምሳና ኩዕሶ። ኲናት ከኣ መጸ፣ ታሽሙ ገብር ሽዑ እቲ መውጋእቲ። ተጋዳላይ ተስፋማርያም በይን ንብጻይነት ገድሊ ካብ ዘማዕበሎም ብሉጻት ማሕበራዊ ክብርታት ልዕሊ ኩሉ ይሰርዖ። ኣነ ክሓልፍ ንስኻ ጽናሕ ዝብል መትከል ከም መለለዪ ተጋዳላይን ዝለዓለ ሰብኣዊ ብቕዓትን ፈጠረ። ካብ መስርዕ ዝብገስን ናብ ውድብ ዝቕጽልን ፍቕሪ፣ ልዕሊ ነብስኻ ንብጻይካ ምቕዳም፣ ቆራጽነት፣ ተበጃውነት፣ ተጻዋርነት፣ ምድግጋፍ ተደማሚሮም ነቲ መሪር ምቁር ህይወት ገድሊ ከም ዝቕይርዎ ይምስክር። ስለ ዝኾነ ኸኣ ካብ ብጾቱ ንሓንቲ ለይቲ ምፍላይ እምብዛ ይኸብዶ ከም ዝነበረ ይጠቅስ። ብርጌድ ባርዕ ቀጻሊ ኣብ ገስጋስን ናይ ድሕሪ መስመር ውግእ ዘይፍለያ ዝነበረት ኣሃዱ እያ። ናይ ገዛእ ርእሳ ፍሉይ ዝኾነ ምንቅስቓስ ነበራ። ተፈንቲታን ኣብ ማእከል ግንባራት ወተሃደራዊ ስርዓት ኢትዮጵያ ብምእታውን ውግእ ተካይድ። እታ ዝተሃርማ የማነይቲ እግሩ ካብ ጸጋመይቲ ቁሩብ ሓጺራ እኳ እንተነበረት፣ ካብ ዝኾነ ምንቅስቓስ ኣይዓገተቶን። ኣብ 1986 ኣብ ኲናት ባረንቱ ከባቢ ጎኘ፣ ብ1988 ኣብ ድሕሪ መስመር ከበሳ ውግእ ወኪ ዛግር መውጋእቲ ኢድ ኣጋጠሞ። ሕክምና ወዲኡ ምስ ተመልሰ ኸኣ ብቐጥታ ኣብ መጥቃዕቲ ሓርነት ኣፍዓበትን ምድምሳስ ብናደው ዝፍለጥ ካልኣይ ኣብዮታዊ ሰራዊትን ተሳተፈ። ኣብኡ እውን ተሃርመ። መስበርቲ የማነይቲ ኢድ ኣጓነፎ። ተጋዳሊት ትብለጽ ፍስሃ ከም ኣባልን ሓኪም ቦጦሎንን ምስኡ ነዊሕ ተጓዒዛ እያ። እቶም መለለይና ማለት እዩ። ኣብ ድሕሪ መስመር ኢና ንሕና። ድሕሪ መስመር ቦጦሎን ቦጦሎን ተዋፂኣ ባርዕ ትበሃል ኣሃዱ ቆይማ ነይራ። ኣብ ናይ መጨረሻ ምዞም ብፆት ማለት እዩ። ኣብኡ ኢና ምስ ጋቶ ሌላና። ጋቶ ከም ሰብ ጥዑም ለዋህ እዩ፣ ግን ረባሽ እዩ ኸዓ። እቲ ረብሻ ናቱ ኸዓ ኣብ ኲናት እዩ። ኣብ ዝኣተናያ ኲናት ከይተወግአ ይወፅን እዩ ጋቶ። እንታይ እዋኑ ከም ዝምለስ ከዓ ናይ ኣጋጣሚ ድዩ ዕድል ኢኻ። ምኽንያቱ ነብሱስ ኣይረክስን እዩ። ብዓይኒ ሕክምና ተትረኣስ ካልእ ገለ ክሳይ ምሃለዎ እየ ድብል ኣነ። ኣብ ድኾነ ንእሽተይ ትኹን ዓባይ ትኹን ተወጊኡ ድወፅእ። ብፍላይ እዛ ድሕሪ መስመር ንሕና ኣብ ድኸና ኢና ንዋጋእ፣ እንዳተዋጋእና ኢና ንኸይድ። ይውጋእ ኸዓ። ሰለስተ መዓልቲ ይገብር ኒ ኸዓ ምሳና ይሕወስ ማለት እዩ። ሕጂ ጋቶ ኣብ መጨረሻ እዛ ክሳይ ዝገበረላ እዛ ናይ ርእሲ ዓዲ እያ። ርእሲ ዓዲ ምስ መፃና ካብ ድሕሪ መስመር ኣብኣ ከባድ ተወጊኡ። ከምዚ ናይ ቸስቲ ኣብዶሚን ዓይነት ማለት እዩ። እቲ እዋን እያ ሓውያ ከማን ኣብ ወርሒ መፂኡ። ድሕሪኡ ተረባራቢ ኲናት ኢና ነካይድ ነርና። ህዝባዊ ግንባር ካብ ምዝላቕ ናብ ምክልኻል፣ ካብ ምክልኻል ናብ መድረኽ ጃላነት፣ ካብ ጃላነት ከኣ ናብ ተበግሶ መጥቃዕቲ እዩ ተሰጋጊሩ። ሸሞንተን ሰዓብትን ለገብትን ወራራት ኣሕሊፉ። ሓይሉን ዓቕሙን ኣዋህሊሉ ድሕሪ ደምሳሲ ኲናት ሰሜናዊ ምብራቕ ሳሕል ባረንቱ ንምጥቃዕ እዩ ተበጊሱ። ኣብ ውግእ ባረንቱ ተጋዳላይ ተስፋማርያም በይን ከቢድ ማህረምቲ እግሪ እዩ ኣጓኒፍዎ። መውጋእቲ ጥራይ እውን ግን ኣይነበረን። ኣብ ከበባን ኣብ ኢድ ጸላእን ምውዳቕን። ታንከኛ ኣሃዱ ህዝባዊ ግንባር እኳ ካብታ ምርኮ እንተደሓንዎ፣ እታ ታንኪ እውን ተሃሪማ ተቓጺላ። ኣለኺ ዝበላ ነብሲ ግን ድሒና። ካብ ሜዳ ብሕክምና ፖርት ሱዳን በጺሑ ተመልሰ። ደሓር ኣብዛ ኳዕቲት መራት ኲናት እያ ነይራ። 2 መስከረም ክሓልፍ ኢሉ ጸላእ እንዳተኻየደ፣ ስዋ ተጸሚኡ፣ እንጀራ ተሰንኪቱ፣ ጣይታ ስጋ ብብዝሒ ጸኒሕና መጸበኒታት ማለት እዩ። ጋቶኡ ካብቶም ነጢሩ ዝኣተወ እዩ። ሓደ ከዳዕ ነይሩና፣ ኣምሓረና ዝበሃል ንዑ ንምቕንጻል እዩ። ግን ንዑ ክትቅንጽል እንድሕር ኮንካ ኲናት ከተካይድ ኣለካ። ደማዊ ኲናት ኣካይድና። ጋቶ ሽዑ ከምዚ እልል እንዳለ ምሻ ኣለካ። እንዳሰሓቕካ ንኲናት እንዳሰሓቐ እዩ ድኸይድ። ሓድሽ ሓመድ ኣሎ፣ ሓድሽ ክዳን ኣሎ እንዳለ እዩ ድኸይድ። ከም ልምዱ ኳዕቲት ምስ ኣተና ነዚ ከዳዕ መደረ እንዳገበረ ኢና ረኺብናዮ ማለት እዩ። መደረ ክገብር ጸኒሑስ ኣብኣ ከሎ ኣብታ መደቀሲ ኢና ሒዝናዮ። ምስ ሓዝናዮ ጋቶ ሽዑ ሃዲሙ፣ ሃዲምዎ እቲ መሓረና ማለት እዩ። ዕፉን፣ ብብዝሒ ዕፉን ነይሩ ሽዑ ክረምቲ ስለ ዝነበረ ናብ ዕፉን ኣትዩ እሞ እቲ ከዳዕ። ጋቶ እሱ ጥራይ እግሩ፣ እሱ ኸዓ እቲ ጫምኡ ተበቲኽዎ እቲ ሽዳ ማለት እዩ። ጋቶ እቲ ሽዳስ ተበቲኻ፣ እቲ ክልቲኦም ዳርጋ ጥራይ እግሮም እዩ። ብክሳዱ ሓኒቑ ሒዝዎ ክንወፅእ ከለና ኸዓ ተወጊኡ። ናይ እዝንኻ ጉዳይ ከመይ እያ? እ? ናይ እዝንኻ? እዚኣ? እወ። እዚኣ ምስዚ ሕጂ ዝብለካ ወዲ ቀሺ ዝብለካ ናይ ኣጋጣሚ ኣብዚ ናይ ቦሮንቱ ኮለና ደብዳብን ካልእን ካልእን ምስ በዝሐ ናይ ኣጋጣሚ ናተይ ናይ ክስታይ ምዃን ሓንቲ ጓል ኣሃዱይ ዘይኮነስ ናይታ ሓንቲ ኣሃዱ ነይራ። ደብዳብ እንዳበዝሐ ከሎ ንዓ ከብል ክብል እዩ ጉንዲ እዝነይ ዘቢጥኒ እቲ ክስታይ። ድሓር ሕክምና ምስ ከድና እቲ ተብሎ ዘላ እሱ ተቐዲዱ ስለ ዝወፀ ብዙሕ ኣይተብልና። ቴሌፎን ንክትራኸብ ከማን ኣብ ውግእ ናብ ገለን በዚኣ ጥራሕ ትራኸብ። እቲ ብዋዒኡ ናይ ብጾቱ ፍቕርን ዋዝኡን ዝልለ፣ ዝያዳ ኩሉ ኸኣ ተወፋይነቱ፣ ጅግንነቱን ዝፍለጥ ተጋዳላይ ተስፋማርያም በይን፣ እቶም ኣብ ብርጌድ 77፣ ኣብ ገለብን ክፍለ ሰራዊት 85 ብርጌድ ባርዕን ዝነበሩ መጋድልቱ ፍሉይ ክብሪ ነበሮ። ብዘጋጠሞ ተደጋጋሚ መውጋእቲ ኣብ ነፍሲ ወከፍ ኲናት ሎምስ ኣይወጽኣን ይብሉ ነበሩ። ድሕሪ ኣነ ሓኪም ቦጦሎን ተሳሒበ ምስ ከድኩ ይውጋእ ይመጽእ። ባእሲ እዩ ምስ ጋቶ። ባእሲ እዩ፣ ብጣዕሚ እዩ ኸ ባእሲ። ኣብ መጨረሻ እዛ ግንባር ጊንዳዕ ኸኣ መሪር ኲናት እንዳካየድና ከለና ኣብኡ ውጋእ ማለት እዩ። ምስ ተወግአ ኣብ ሰለስተ ደረጃ ድፍዓት ኢና ንኸይድ። ቀዳማይ፣ ካልኣይ፣ ሳልሳይ ተባሂልካ ነቶም ውግኣት ቁሩብ ጽግና ኣቢልካ ደሓን እንድሕር ኮይኖም ደኣትውሉ፣ ከቢድ እንድሕር ኮይኑ ከኣ ንክፍለ ሰራዊት ትሰድድ፣ ክፍለ ሰራዊት ከኣ ንሕክምና ትሰድድ ማለት እዩ። ከምኡ እዩ እቲ መሳልል ነይሩ። ጋቶ ይውጋእ ተወጊኡ፣ እሞ ሕጂ ጋቶስ ክኸይድ ኣለዎ ተባሂሉ ከኣ ኣብኡ ነንሕድሕድካ ኢኻ ኮት ትገብር። ንስኻ ይሰደድካዮ፣ ንስኻ ይሰደድካዮ። ንባዕልናስ ኣብ ውሽጥና እንታይ ይገብረልና ጋቶ መሲልካ ባእሲ ገብር ማለት እዩ። ሕጂ ጋቶ ክሰዶ ከለኻ ከይደ ኢሉ ከይድ፣ ኣብ ገለ ተሓኪሙ ጸንሕ፣ ደሓር ነጸላ ገይሩ እዩ ተሓቢኡ ዝኸይድ። ሕጂ ናይ ጋቶ ኩነታት ኣይቅየድን እዩ። ብዝኾነ ሓለፍቲ ይቅየድን እዩ። ኣብቲ ጠባይ ዘይኮነስ ኣብ ናይ ኲናት ዝና ማለት እዩ። ትቕይዶ ሰብ የለን። ብኢደ ዋኒ እዩ ዝኸይድ። እሱ እዩ ድፈትሓ። ኣለዉ ከኣ ክንደይ ምስኡ ዝነበሩ ተሰውኡ ጀጋኑ ፊተውራሪ ከምኡ ማለት እዩ። ከምዚ መሓዙት ኮንካ፣ ግሩፕ ኮንካስ ንኻልእ ንዕድመ ንኻልእ ኢኻ ትኸይድ እምበር፣ እሶም ተወዳዲቦም፣ እቶም ሓለፍቲ ከይወደብዎም እዮም ባዕሎም ዝውደቡ። ኲናት ኣላ እንድሕር ሰሚዖም፣ ጋቶ ካብቶም ክሳይ ትገብር ማለት እዩ። ሕጂ ካብቲ ኣሃዱና ብዙሓት ተወጊኦም እንድዮም፣ ብዙሓት ተሰዊኦም እንድዮም። ናይ ጋቶ ግን እቲ ዝበዝሐ መውጋእቲ ኣብ ኣሃዱና ማለት እዩ። ብፍላይ ኣብ 22 ምስ መጻና፣ እቲ ዝበዝሐ እስካብ ከባቢ 28 መውጋእቲ ዘለዎ ሰብ እዩ። ተደጋጋሚ መውጋእቲ ዘጋንፎ ዝነበረን ኣብ ዓውደ ውግእ ህዝባዊ ግንባር ዝዓበየን ተጋዳላይ ተስፋማርያም በይን፣ ካብ ተዋጋኢ ሰራዊት ክወርድን ናብ ክፍልታት ክምደብን እኳ እንተተነግሮ ኣይተቐበሎን። ናብ ትእዛዝ ኣይተጻዕደን። ሓለፍቱ ንኣተሓሳስባኡ ንምቕያርን ንምእማንን ናብ ቤት ትምህርቲ ካድር ሰደድዎ። ትምህርቱ ዛዚሙ ምስ ተመልሰ እውን እቲ ሕቶ ምቕባል ስለ ዝኣበዮ፣ ከም መራሒ ጋንታ ኣብ ስርሒት ፈንቅልን ሓርነት ከተማ ምጽዋዕን ተሳተፈ። ሕጂ ናይ ባጽዕን ናይ ደንጎሎን ትመጽእ። ኣነን ኣዲኣን ከይዓረፍና፣ እታ ናይ ዕርፍቲ ተባህለ፣ እሳ እኹላ ክስታ እንታይ መጽያ፣ እታ መኻድ እያ መጽያ። ብኸምዚ ጎላጉል እዚታት ኣጥቂዕና፣ ነዊሕ ወሲዱልና ንደንጎሎ ላዕላይ ንኽትወጽእ፣ ንባጽዕ መሊስካ ንኸተጥቅዕ ከቢድን ሓያልን እዩ። ኣብ መስዋእቲ መጺኻ፣ ካብ ካልእ ቦታታት ዝሰዋእናዮ፣ ኣብዚ ዝሰዋእና ይበዝሕ፣ ንኽንወጽእ ማለት። ኣነ ሽዑ ክብለካ ከለኹ፣ ካብ መራሕ መስርዕ ኮይነስ ንመራሕ ጋንታ ሰጊረ ዘለኹ ማለት እዩ። እታ መራሕ መስርዕ ከማን እንዳበልኩ ከለኹ፣ ከም ብሓድሽ ክትከውን ኣለካ ተባሂለ ኣብኡ ኣትየ ማለት እዩ። ሕጂ ኣብኡ ዝሰዋእናዮም፣ እዚ ዝን ክብለካ፣ ኣብኡ በዝሕ። ካብ ካልእ ምስ ካልእ መጺኻ ዝኸፈልካ፣ ኣብኡ ዝኸፈልካ ይበዝሕ። ብኸምዚ ኮይኑ ነቲ ጎልጎል ሓሊፍናዮ ወዲእና ማለት እዩ። ናይ ኣጋ ምሸት ሕጂ ንደንጎላ ላዕላይ ንድይብ ኣለና ማለት እዩ። ሕጂ እንታይ ትመጽእ? ሰዓት 6፣ ሰዓት 7 ምሸት ዝወዲ ዓሊ ዓፋ ዝብለካ ዘለኹ ናይ ግድን ተጸጊዕኹማ ክትሓድሩ ኣለኩም። ተጸጊዕኹማ ከይሓደርኩም ዝኾነ ይኹን ፍታሕ ክመጽእ ኣይክእልን። ንምትካእ ሰራዊት ኣይተተካእናን። ንሰራዊት ንኸተምጽእ ካበይ ከተምጽእ ትኽእል? ብኸምዚ ብውሑድን ብክስታን ተጸጊዕና ሓዲርና ማለት እዩ። ብኸምዚ ምስ ኮነ ልክዕ ከባቢ ፍርቂ ለይቲ ገለመለ ይወራና ማለት እዩ። ኣብኡ ትርብርብ ሓዲርና። ልክዕ ሰዓት 6 መጥቃዕቲ ጀሚርና፣ ንግንዳዕ ላዕላይ ክንወጽእ ማለት እዩ። ኣብ መጨረሻ እዛ ኣፍ ልበይ እዚኣ ተሃሪመ። ኣብ ኲናት ደንጎሎ ተወሳኺ ባህርያዊ ውግእ ነበሮ። ካብ ጋንትኡ ክልተ መራሕቲ መሳርዕ ተወጊኦም፣ ሓደ ድማ ተሰዊኡ። ንእኡ እውን እታ ዝኸበደት መውጋእቲ ደረት ኣፍ ልቡ ኣጋጠመቶ። ተጋዳሊት ትብለጽ ፍስሃ ብኸምዚ ትገልጾ። ኣብ ቅናትና 13 ሰዓት ኢና ተዋጊእና። ኣብኡ ኸኣ መሪር ተወጊኡ ወሪዱ። ድሕሪኡ ንሳሕል ንኸውን፣ ምኽንያቱ ጸቢብ ኢና ዘለና ሽዑ። በርከ ብዝኾነ ረዳት የብልና፣ ንሕና ኣብ ከበባ ኢና ዘለና። ኣብ ቅናትና ክንዋጋእ ከለናስ ካብ ዝኾነ ሰራዊት ርሒቕና ኢና ዘለና። ደባይ እዩ ተኣህዱ። እንዳጥቀዐ፣ እቲ ዝነውሐ ግን ኣብ ቅናትና ኢና። 13 ሰዓት ምስ ተዋጋእና፣ ጋቶ ተወጊኡ። ጋቶ ተወጊኡ፣ ንሳሕል ንኽምለስ መርከብ ጌርካ ኢኻ ትኸይድ። መርከብ ምስቃል ኣብይዎ። ኣብዩ ማለት ሰለስተ መዓልቲ ተሓቢኡ። ምስቶም ገባር ዓፋር ምሽ ኣለካ ኣብኡ ተሓቢኡ። ገቶ ጠፊኡ፣ ገቶ ጠፊኡ ተባሂሉ። ገቶ ማለት ከይጠፊኡ ክመጽእ እዩ ተባሂሉ። ምስቶም እዩ። ምስቶም እዩ። ድሕሪኡ ብሰለስተ መዓልቲ ድዩ ገለ መጺኡ። ንፈሮ ሰዲዶም ሕክምና፣ ሕክምና ተሓኪሙ መጺኡ። ብኸምዚ ንኹን ንቕጽል ደቀምሓረ። ከቢድ ብረት ኮንካ ኢኻ ክትሰርሕ ትኽእል። ምስ መሃረምቲ ናትካ ክትብል። ስማዕ ወዲ ዓሊ፣ ኣነ ኢለ። ሕጂ ከማን ካልእ ክመጽእ እዩ፣ ኣብ ካልእ ክንተኣታቶ ኢና። እቲ ኲናት ኲናት እዩ። ንኲናት ዋላ ሓንቲ ክትብሎ ኣይትኽእልን። ካብ ኲናት ምስ ተመለስና ግን ኣብ ህይወትን ኣብ ካልእን ካይንባጻጻሕ። እዚ እንተበልካ ይሓይሽ። እሞ ከቢድ ብረት ኮይንካ ክትኣቱ ደለካ ተባሂሉ። ከቢድ ብረት ኮይነ ክኣቱ ይክእል እየ። ንከቢድ ብረት ኮይነ ክኣቱ እንድዓር ኮይነ ኣይክእልን እየ። ክእዝዞ ኣይክእልን እየ ነቲ ብሳይ ማለት። ኣነ እታ ሓይልታት ከለኹ ድእዝዛ እሳ። ቡምባይ ድርቢ፣ ካልእ ድርቢ፣ ብኸምኣ ትሕሸኒ። እዝስ ኣብዚ ኮይነ ክእዝዞ ኣይክእልን እየ። ኣይፈልጦን እየ ካልእ። ብኸምዚ ተባሂልና ኣብታ ዝነበርኩ ሓይሊ ኣብ መራሕ ሓይሊ ጎይትኦም ዝበሃል ስለ ተሰውኦ መራሕ ሓይሊ ክትኮን ተባሂሉ። ሕጂ ከምኡ ጽባሕ ኣይኮን። ዋላ ቁጥዓኒ ዋላ ኮፎ ኣብል ኣይኮነን እያ። ኣነ ንጋንታ ከማን እንዳኸበደንስ ንሓይሊ ኸዓ ክመርሕ ኢልካ ትፍትነኒ ይብሉ ኣለዉ። እዛ ኲናት ስለ ዝኾነት ኣይንካታዕን ኢና። ከምዚኣ ተባሂላ እቲ ጎላጉል ናይ ደቀምሓረ ዘለካ ንሰግር ማለት እዩ። ንሰግር መሊስና። ኣጋጣሚ ሕጂ ምድፍፋእ መጽእ፣ ንደፋእና ንምለስ፣ ንደፋእ ንኸዳ፣ ከም እንዳልና ንላዕሊ ንወጽእ። እዚ ላዕሊ ምስ ወጻና ሕጂ ኣነ ተሃሪመ ምለስ ማለት። ተሃሪመ መሊሰ ከለኹ፣ ክልተ መዓልቲ ምስ ገበርኩ ተመሊሰ፣ ኣብቲ ኲናት ተመሊሰ ኣትየ። ካብቶም ቀልጢፎም ቁስሎም ዝጠምም ውሑዳት ዕድለኛታት እየ ዝብል ተስፋማርያም፣ ድሕሪ ዛዛሚ ኲናት ግንባር ደቀምሓረ፣ 24 ግንቦት 1991፣ ምስቶም ብኹርባ እምበይቶ ናብ ኣስመራ ዝግስግሱ ዝነበሩ ተጋደልቲ ነበረ። ኣብቲ ኣዛዚ ጋንታ ብምዃን ኣብ ደቀምሓረ ንኽልተ ብጾቱ ዘጓነፎ መውጋእቲ ካብ ዝኽሩ ኣይረሓቕን ዝነበረ። እቶም ኣባላቱ ብዘጋጠሞም ናይ ከቢድ ብረት መውጋእቲ ሬስኦም ክርከብ ኣይከኣለን ነበረ። እዚ ሓሳብ ኣብ ኣእምሮኡ ከሎ እውን ኣብ መንጎ መርሓኖን ብሎኮ ጎዳይፍን ኣብ ዘሎ ጎልጎል ቦታ ምስ በጽሐ ናይ መወዳእታ ዝመሰለቶ ብብራሪ ጥይት ተሃሪሙ ንድሕሪት ተመልሰ። ኣብቲ ኲናት ምስ ኣተኹ፣ ኣብዚ ከባቢ ጎዳይፍ ምስ በጻሕኩ ሕጂ ኣብ ጎነይ ተሃሪመ፣ ከም ብሓድሽ ይምለስ፣ ምልክት ናተይ ነይረካ፣ ኣብኣ ስዋእ፣ ኣብኣ ንዑ ቀቢረ፣ ንደቀምሓረ ተመሊሰ ማለት እዩ። እቲ ኩነታት ዝውዳእ ማለት እዩ። ካብዚ ገዛ ክወፁ ከለዉ ኣርባዕተ ብሓንሳእ እዮም ወፂኦም፣ ኣርባዕተ ተጋደልቲ። ኣጋጣሚ ኮይኖም ክልተ፣ እቲ ሓደ ናይ ህዝባዊ ግንባር፣ እቲ ሓደ ናይ ተጋድሎ ሓርነት ኤርትራ ተሰዊኦም እዮም። ንጋቶን ሓደ ከዓ ካልኣይ ኣሎ ስንኩል፣ እዞም ክልቲኦም ግን ኣትዮም ማለት እዩ። ስለዚ ከም ብሓፈሽኡ እቲ ምውፃእ እኮ ናይ ኩሉ ህዝቢ ኤርትራ ተኾነ፣ እዛ ገዛ እዚኣ ግን ኣርባዕቲኦም ክወፅኣ ከሎ ኣነ ንእሽተይ ስለ ዝነበርኩ ከማን እየ እምበር ኣነ እውን ኣይምተረፈንን ነይሩ፣ ግን ንእሽተይ ስለ ዝነበርኩ እቲ ዕድመይ እውን ስለ ዘየፍቅዶ ነቲ ንሳቶም ዝገደፎ ሓላፍነት ተሰኪምና ክሳዕ እዚ ናጽነት ክንከይድ ጸኒሕና ማለት እዩ። ናጽነት ኮይኑ ኸዓ ከም ኩሉ ህዝቢ ኸዓ እቶም ዝተሰውኡ ተሰዊኦም፣ እቶም ዝኣተዉ ኸዓ ኣትዮም ማለት እዩ። ስለዚ ብሓፈሽኡ ክርእዮ ከለኹ ናይ ኢጋቶ ስጋዕ ክንድዚ ጅግንነት ፈጺሙ ክመጽእ ከሎ ንዓይ ኣዝዩ ሓበን ይስምዓኒ። ምኽንያቱ ልዕሊ 30ን ገለን መውጋእቲ ቀሊል ኣይኮነን። ናብኡ ጥራሕ ዘይኮነ ብሓፈሽኡ እቲ ቃልሲ ናይ ህዝቢ ኤርትራ እንድሕር ርኢናዮ ክንደይ መስተንክር እዩ ተገይሩ፣ ዘይተነግረ እምበር ዘይተገብረ የለን። ቀሊልን ንጣርን ዝብሎ ከም መውጋእቲ ዘይጽብጽቦ ጋቶ ነታ ኣብ 1992 ብናይ ሓምሻይ መስርዕ ኣብ ሩባ ዓንሰባ ዘጋጠመቶ መውጋእቲ ብድምር 22 መርዚ ጥይት ኣብ ሰብነቱ ተኸስኪሱ። ጋቶ ግን ማለትሲ ተምሳሌት ናይ ሓደ ጅግና ተጋዳላይን ዘይዓርብ ንያትን ሒዙ ዝኸይድ ነበረ ተጋዳላይን እዩ ጋቶ ማለት እዩ። ከም ጋቶ ክሪኦ ከለኹ ማለት እዩ። ዓዲ እዛ ናይ ምቕልቃል ሚኪኤል ዝተወግኣላ ሕጂ፣ መጀመርታ መጥቃዕቲ ኣቲናስ ጸላኢ ካልእ ሓይሊ ገይሩ ብኻልእ ኣቲና፣ እንደገና መሊሽና ኣብ ካልኣይ ወርሒ ኢና መጥቃዕቲ ጌርና። ሕጂ ኣብ ክልቲኤን ተወጊኡ ኣሎ ጋቶ። እታ ቀዳመይቲ ተወጊኡ፣ ኣብታ ካልኣይቲ ድሕሪ ወርሒ ከዓ ተወጊኡ። እቲ ቁስሉ ግን ሓንሳብ ኣይጸኒሕን እዩ፣ ሓዊ እዩ ዝምለሰና ማለት እዩ። ስለዚ ከቢድ እዩ። ክስቶን ክስቶን ክትብሎም ስውኣት ብዙሓት እዮም፣ ብዙሓት እዮም። ካብታ ድዝክራ ሳባ ጓል ሓይሉ እያ፣ ጓል ቦጦሎኒ እያ። ሰብኣያ ከዓ ፐርሰናል ናይ ቦጦሎኒ ነይሩ። ከተዕርፍ ኢላ ናይ 3 መዓልቲ ገለ ኣሎ ምሽ፣ ከተዕርፍ ኢልካ ትመጽእ፣ ናይ 3 መዓልቲ ከተዕርፍ ኢላ ምስ መጸት፣ ምጽእ ክትብል እሳን ኲናት ወለገባ ይጅመራልና ማለት እዩ። ልዕሌና ድስትና ገለ መለ ገዲፍና ኢና፣ ኣቑሑትና ገዲፍና ንኲናት ኣቲና። ሽዓ እያ ትኣቱ ደላ እሳ፣ ካብ ሓይልታት እያ ትመጽእ። በላ ምስ ዓርክኻ ወይ ምስ ሕጹይካስ ምስ ሌማ ደኣ ተኣቱ እምበር ንኲናት ከይድና በሎ ክንሕግዘኩም። ትሕግዘና እያ ደላ ማለት እዩ እምበር ኣይምልከታን እዩ። ንኲናት ከይዳ ኣብኣ ተሰዊኣ ማለት እዩ። ብዙሕ ፍጻመ እዩ ዘጋጥመና ነይሩ። ከቢድ። ናይ ከቢድ እንድዓር ዘለኻ ወዲ ኣዛሚ ትብል። ብህይወቱ የለን። ሰውኡ። እቲ ማህሰይትን እታ ዝኸፍአት ዝብለካ ናቱ እያ። እንታይ መስለካ እሳ? እንዳ ኣተና ከለና ሓንቲ ቡምባ ስለ ዝደርበያ ሕጂ፣ እታ ቡምባ ሕጂ ናብ መን ተሓቂፋ? ናብኡ ተሓቂፋ። ናብ ካልእ ኣይተደርበን። ሕጂ ዝመዓናጡ ገለመለ ብትንትን ኣቢላ ምስ ኣበለቶ፣ ተጸለለን ዘበለን ነይሩ እዩ። እዞም እንዳ ጽሉላት ዝኸዱ ገለመለ ዝነበሩ ኸዓ ነይሮም እዮም ሽዑ እዋናት። ናይቲ ናቱ መስዋእቲ ብምሉእ እዛ መዓንጡ ጥዋዕዋዕ ኣቢለታ። ኣብ ክንዲ ናብ ካልእ መሊሳ ትተናኽፈና፣ ናብኡ ጥራሕ ጠፊኣ። ኣብ ኣፍዓበት ናይ ሓለፍቲ ትምህርቲ ወሲዱ ቃልሲ ድሕሪ ሓርነት ቀጺሉ። ምስ ናይ ገድሊ ብጸይቱ ተዛሚዱ ሓንቲ ቆልዓ ወሊዱ። ንመዘከርታ ሓያል ተጋዳሊት ብጸይቱ ክትከውን ድማ ብስማ ሶፍያ በላ። ኣብ መደባት ምጥያስ ብዝነበሮ መውጋእትን ኣካላዊ ብቕዓትን ንዘቕርቦ ሕቶ መልሲ ረኺቡ። ናብታ ኣርባዕተ ናብ ገድሊ ውፊራ ክልተ መቕሪ ዝረኸበት ስድራ ተመልሰ። ነዊሕ ከይጸንሐ ግን ወራር ወያነ ስለ ዘርከበ፣ ከም ኩሉ ኤርትራዊ ነቲ ወራር ንምፍሻል ናብ ግንባር ከተተ። ኣብቲ ወራር እውን ሻምብቆ፣ መረብ ሰቲትን ዓለቴና መረብን ኣብ ዝተሳተፎ ውግኣት ኢዱ ከባቢ ክሳዱን እግሩን ተወጊኡ። ዘጋጠሞ ተጋዳላይ ተስፋማርያም በይን መርዚ ስኮጆታት ኣብ ዕለታዊ ህይወቱ ቃንዛ ይፈጥረሉ እዩ። ግን ብልዑል ናይ ምጽማም ዓቕሚ ተጻዊሩ ይሓልፎ። መዐገሲ ቃንዝኡ ዝኽርታት ጀጋኑ ብጾቱ እዮም። ኣብዚ እዋን እዚ ኣቦ ሸሞንተ ውሉዳት ዝኾነ ተጋዳላይ ተስፋማርያም በይን ምዉቕ ሓዳር የሕልፍ ኣሎ። ዘርኡ በይን ሓዉ እዩ። ብዛዕባኡን ስድርኡን ከምዚ ይብል። ሕጂ ከም ዝረኣኻዮ እቲ መውጋእቲ ብዙሕ ስለ ዝኾነ፣ በቲ ሓደ ወገን እቲ መውጋእቲ ሕላገት ናይቲ ዝሓለፈ ታሽሙ እንድዩ፣ ክትቅበሎ ከዓ ንቡር እዩ እሱ። ግን ቁሪ ክኸውን ከሎ፣ ገለ ክኸውን ከሎ ዝስምዖ ቃንዛታት ትሪኦ ኢኻ። ናይ ብሓቂ ይስምዓካ ሽዑ። ምኽንያቱ ከምዚ ኢልካ፣ ከምዚ ሒዙ ሓጻውን ክኸይድ ከሎ፣ ምኽንያቱ ከምዚ ኢሉ ከዓ ሓቦ ገይሩ ከዓ ካሴታ ተሰኪሙ ናብዝን ናብዝን ከብል ክትሪኦ ከለኻ ምስ ዓቕሙ ክሳዕ ዝመውት ክሰርሕ እየ ዝብል ንሱ። ምኽንያቱ ክትሪኦ ከለኻ ኮፍ ክብል ኣይደልን እዩ። ስለዚ ኣነ ናይ ብሓቂ በዚ ኩሉ ሻዕ ኣይቀስን እየ፣ ግን ክሪኦ ከሎ ከምዚ ክብል ከሎ ከዓ ምስቶም ካልኦት ርኢኻ ከዓ እቲ ሓቦ ናቱሲ ስጋዕ ክንደይ ምዃኑ ከዓ በቲ ሓደ ወገን ታሽሙ ክትገብር ትኽእል። ስለዚ እምበር ከም ታሽሙ ክቁንዞ ከሎ ናይ ብሓቂ ይስምዓካ፣ ከም ሓውኻ መጠንሲ ከቢድ እዩ። ግን ንምንታይ ከዓ ተኸፊሉ ከዓ በቲ ሓደ ወገን ከዓ ትቕበሎ ኢኻ። ስለዚ ደሓን ኢኻ ክትብሎ ትኽእል ኣብ መወዳእትኡ። ገድላዊ ተመክሮ ተስፋማርያም በይን ከም ዘይትሓልፍ ትንፋስ ዝተዓደለ ፍጡር ብዙሕ እዋን ኣብ ብዙሕ ኣካላቱ ተወጊኡ ካብዛ ኲናት ኣይወጽእን እዩ እንዳተባህለ ሓደ ካብቶም ፊተውራርን ሃጀምትን ናጽነት ከስተማቕር ክኢሉ። እዎ፣ ሕጂ እቲ ዕላማ መጀመርያ እቲ ናጽነት እንዲ፣ እቲ ናጽነት ከዓ መጺኡ ብሓፈሽኡ፣ ደሓር ከዓ ናጽነት ንምዕቃብ ዝተገብረ ቃልሲ ከዓ ርኢና ኢና። ብሓፈሽኡ ግን ህዝቢ ኤርትራ ኩሉ ሻዕ ኣብዚ መስተውዓሊ ክኸውን ዘሎ። ስለዚ እዚ ተረኺቡ ዘሎ ናጽነት፣ ዋላ ብድሕሪኡ እውን ናጽነት ነታሽሙ ንምግባር ብዙሕ ቃልስታት እዩ ተኻይዱ። ስለዚ እቲ ዘሎ መንእሰይ እቲ ናጽነት ክመጽእ ከሎ ስጋዕ ክንደይ ክቡር ዋጋ ከፊሉ ምዃኑ ፈሊጡ፣ ሕጂ እውን ዝኾነ ነገር ዝመጽእ እንተታት ኩሉ ሻዕ ድሉው ኮይኑ ክሕልዎ ጥራሕ እየ ዝብል ኣነ ብሓፈሽኡ።